ኢየሱስ ንባረኸካ አለና እስምካ ንውድስ አለና ሃሌሉያ ምስጋና ዝግባእካ አምላኽ ኢኻ ንስኻ በይንኻ ብቑዕ ሃሌሉያ ነቲ ምንጭ ሰላምና ዝኾነ ምንጭ ሓጎስና ዝኾነ ጎይታ ምንጭ ዕረፍትና ዝኾነ ሃሌሉያ ጎይታ ተዘይረድ አና ኔሩስ አቤ መሐለና ሃሌሉያ ነፍስና ሎሚ አቤ መሐለወት ሃሌሉያ ጎይታ ለመስግነካ አለና እግዚአብሔር ነትሰናይናት ካንዳራኤና ነትጽቡቅ ናት ካንዳራኤና ሃሌሉያ ክብሪ አምልኾ ውዳሴ ንዓኻ ንበካለና በይንኻ ንዓኻ ይዝግባእ ንብላለና ሃሌሉያ نفسنا نعو تزيت ركبني راس أجانا أنتي مخونا نيرو أنتي مخونا نيرو هللويا أبقى الأملاح سنتايبة نسخاتكم قدم كم نبرت إذا عالم زيا كم تي منفسو حجي أبقاتهم دقي زي مئزاز قبر زلو حلقة سلطان أير تملالسكم ببدلكم من بأبساكم من موتات زنبركم نعخاتكم هياوان قبركم يا هاللويا بكريستوس هياوان كوينا هاللويا بكريستوس كابتي موت قبرنا هياوان كوينا هاللويا صدقنا اسكم تيو شرقي نيرو بكريستوس قنا صدقنا هاللويا بكريستوس مدحان رخيبنا هاللويا ካገኘው ጀምሮ ሕይወቴ ባንተ አምሮ የፍቅርህን ብዛት አልችልም ልገልጣት የፍቅርህን ብዛት ካገኘው ጀምሮ ሕይወቴ ባንተ አምሮ የፍቅርህን ብዛት አልችልም ልገልጣት የምሕረትህ ብዛት የፈሰሰው ሰማያዊ ጸጋ አኑሮኛል ካንተ ጋር የመረጥከኝ ተባረክልኝ የወደድከኝ ተባረክልኝ ሰው ያረገኝ ጸጋው ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን ሰው ያረገኝ ጸጋው ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን
ሰው ያረገኝ ጸጋው ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። የፈሰሰው ሰማያዊ ጸጋ አኑሮኛል ካንተ ጋር የወረድከኝ ተባረክልኝ የወደድከኝ ተባረክልኝ የመረጥከኝ ተባረክልኝ ሰው ያረገኝ ጸጋው ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሰው ያረገኝ ጸጋው ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። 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 ሃሌሉያ አምላኸይ ተመስገን። አምላኸይ ተመስገን። ኢየሱሰይ ተመስገን። ኢየሱሰይ ተመስገን። ፍትወይ ተመስገን። ፍትወይ ተመስገን። አምላኸይ ተመስገን። አምላኸይ ተመስገን። ኢየሱሰይ ተመስገን። ኢየሱሰይ ተመስገን። ሃሌሉያ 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 መድኃኒና ዝኾነ ጎይታ ሃሌሉያ ሎሙን የፍቅረናዮ ሃሌሉያ ሎሙን ፍቅሩ አይተወደእትን ሃሌሉያ እንተ ብድኻም ብብርትዐ ጎይታ ግን ኣሎ ምሳና ሃሌሉያ ሃሌሉያ ሃሌሉያ
وسيدكايو بتمسكن نعايزة قبة بزوح زمان صوري وسيدكايو بتمسكن نعايزة قبة بزوح زمان وتحار غوينة يسوس اللغة هيوت مستربو رغيبة بسمكة وتحار غوينة يسوس اللغة هيوت مستربو رغيبة بسمكة سيدكايو بتمسكن نعايزة قبة بزوح زمان صوري وسيدكايو بتمسكن نعايزة قبة بزوح زمان وتحار غوينة يسوس اللغة هيوت مستربو رغيبة بسمكة هيوت مستربو رغيبة بسمكة تغرين دغا
ጊዜ ስራሕካ ገርመኒ ኩሉ ጊዜ ተገርመኒ ኩሉ ጊዜ ስራሕካ ገርመኒ ኩሉ ጊዜ ተገርመኒ ተገሪመ ኣነ ተገሪመ ብግብርታትካ ኣምላኸ ተገሪመ ከምልኸካይ ደቃ ከምልኸካይ ዘመነይ ኩሉ ኣምላኸ ከምልኸካይ ከድንኸካይ ደቃ ከድንኸካይ ዘመነይ ኩሉ ኣምላኸ ከድንኸካይ የሱስ ንስኻ ክትንከቐለይ ክትኮነኒ ጐይታዬ ኣምላኸይ ኣነ መን እየ ቤተይ ከንታያ ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ ኣነ መን እየ ቤተይ ከንታያ ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ أملخك ካብ ልበይ ሰኪረ ዝገበርካ ኣለይ أملخك ካብ ልበይ ሰኪረ ዝገበርካ ኣለይ أملخك ካብ ልበይ ሰኪረ ዝገበርካ ኣለይ أنا مني بيتي كنتايا زرح كلي إنا حاضر يجرمني كموت مترفي أملخك قبل بي سكيرة زجبرك علي أملخك
እግዚአብሔር ይመስገን ክብርና አምላክ ይሁን ኢየሱስ ክርስቶስ ማልሉምን ዘላለም ያው እዩ ጸጋ አምላክ የገርም ጸጋ አምላክ ማለያ ይብሉ እግዚአብሔር አምላክ እንደገና እድል ስለዛሃበና እግዚአብሔር ይመስገን እንደገና እድል ሂቡና አብቅድሚው ኮፊልና ቃል ለኽን ሰማዕ ቃሉ ለኽን ዛረብ አምላክ እድል ስለዛሃበና እግዚአብሔር ይመስገን ክብርና አምላክ ይሁን ትንጽሊና እግዚአብሔር አምላክ ነመስግነካ ክብር ተመስገን ንብለካ ዝመስለካ የለን ተወዳዳሪ ይብልካን ክብር ተመስገን ጸጋኻ መንፈስካ ኃይልኻን ክብርኻን ዘለዓለም በሕያውነት ይነብር ንሕና ድማ ኣብ ትሕቲ ክብርኻ ኣብ ትሕቲ ጸጋኻ ንዘለዓለም ንኽንነብር ብወድኻ ክርስቶስ ኢየሱስ ስለዝፀዋዕኻና ተመስገን ነዚ ሕያው ቃልካ መንፈስ ቅዱስ ክትገልሃልና ንልብና ክትዛረበና ሕይወትና ክትቆጻጸሩ ጸጋኻን መንፈስካን ገዛአና ቅዱስ እግዚአብሔር ንጽልያለና ብቅድሚኻ ተሪፉ ዘሎ ምሸት ኣሕሊፍና ንህበካ ኣለና ብኽብሮ ወድኻ በኢየሱስ ክርስቶስ ስም አሜን እግዚአብሔር ይመስገን ቃል አምላክ ሕያውን መስለጥን ቃል አምላክ ይሰርሕ ቃል አምላክ ሕያው እግዚአብሔር ይመስገን መጽሐፍ ቅዱስ ልሳን ሽድሽተን ጠቅልል ተጠቅለለ እዚ ልሳን ሽድሽተን መጽሐፍ ተፈላለዩ ሰባት 40 ዝኾኑ ካብ 1600 ዓመታት ከባቢ ዘይፋለጡ ናይ ግዜ ርክብ ዘይብሎም ተባቶም ጽሑፎም ዘገርም ነገር ግን መጽሐፍ ቅዱስ ነናድሕዱ አይጋጨውን እሱ ናይ ሰብ ጥበብ ከም ዘይኮነ መጽሐፍ ቅዱስ ነረጋግጸሉ ሓደ መገዲ ናይቶም ጸሐፍቲ ሰባት መጽሐፍ ቅዱስ ጸሐፉ ሰባት ናይ ግዜ ፍልልይ ነይርዎም ነውሕ ዝኾነ ፍልልይ ነይርዎም ግን ናይዚ መጽሐፍ ደራሲ ናይ ዘለዓለም ኩሉ አምላክ ዝኾነ እግዚአብሔር በዘበናት ሁሉ ዝነብር አልፋን ኦሜጋን ዝኾነ ጎይታ በብዘበናቱ በብግዚያቱ ንሁሉ ተቆጻጺሩ ጉዳዩ ዝገብር አምላክ እግዚአብሔር ይመስገን ስለዚህ መጽሐፍ ቅዱስ ሕያውን መስለጥን መጽሐፍ ቅዱስ ንኽልተ ዝምቀል እቲ 39 ብሉይ ኪዳን እናንጽውዖ እቲ 27 ድማ ሓድሽ ኪዳን እናንጽውዖ ንኽልተ መቂልና ክሪኦ ንኽእል ኢና መጽሐፍ ቅዱስ ንምንታይ ኣብ ኢድና ተዋሂቡና ንምንታይ ተጠሪዙ ኢልና ክንሓስብ ከለና ንትምህርትና የተጻሒፉ መንፈስ አምላክ ዝነፈሶ መጽሐፍ ሁሉ ንትምህርትና ንተግሳጽ ልብና ንምቕናዕ ናብ ፍጽምና ክርስቶስ ንምዕባይ ሕይወትና ክልወጥ አምላክ እዚ መጽሐፍ እዚ ሂቡና ኣሎ እግዚአብሔር ይመስገን ክብርና አምላክ ይሁን እቶም ጸሐፍቲ ባህሎም ቋንቋኦም አተሓሳስቦኦም ንቃል አምላክ ቃል አምላክ ካብ ምዃን አየጉድሎን ንምንታይ ተትብሉ እግዚአብሔር ናይ ሰብ ልብና አእምሮን ዝቆጻጸር አምላክ እግዚአብሔር ይመስገን መንፈስ ቅዱስ ንሁሉ ተቆጻጺሩ ንሁሉ ገዚኡ ዝቅልስ አምላክ እግዚአብሔር ይመስገን ስለዚህ እግዚአብሔር አምላክ ንዘለዓለም ዝተባረከ ይሁን እቲ ፍጹም ዝኾነ ምግላጽ መጽሐፍ ቅዱስ ብዛዕባ አምላክ ይዛረብ ብዛዕባ ፍጥረት ይዛረብ ብዛዕባ ድሕነት ይዛረብ ብዛዕባ ዘለዓለም ሕይወት ይዛረብ ብዛዕባ ሞት ይዛረብ ብዛዕባ ትንሣኤ ይዛረብ ብዛዕባ ታትመጽእ ዓለም ይዛረብ ብዛዕባ ታትጠፍእ ዓለም እዚኣ ይዛረብ ስለዚህ መጽሐፍ ቅዱስ ጥቕሉል እዩ እግዚአብሔር ይመስገን መጽሐፍ ቅዱስ ካብ ዘለዓለም ንዘለዓለም ሕያውነቱ ሒዙ ኣብ ቅድመ አምላክ ዝነብር እዩ
ስለዚህ ንቃል ኣምላኽ ክንሰምዖ ከለና ልብና ኸፊትና ንፈልጦ ኢና ወይ ተማሂርናዮ ኢና ብዝብል መንፈስ ዘይኮነስ እግዚአብሔር እንደገና ሎሙውን ሓድሽ ነገር ኣለዎ ሎሙውን እግዚአብሔር ንህይወተይ ክዛረበን ይኽእል እዩ እቲ ቃሉ ህያው እዩ ክፍውሰኒ ይኽእል እዩ ክጽግነኒ ይኽእል እዩ ከሳግረኒ ይኽእል እዩ እግዚአብሔር ማእሰርተይ ክፈትሕ ይኽእል እዩ እግዚአብሔር ኣርዑተይ ክሰብር ይኽእል እዩ በቃሉ ገይሩ እግዚአብሔር ከጽናናዓኒ ይኽእል እዩ ዝብል እምነት ኣብ ልብና ክነቐምጥ ኣለና እግዚአብሔር ይመስገን ቃል ኣምላኽ ልብና ኣግፊዕና ኣእምሮና ኸፊትና ተተቐቢልናዮ ኣብ ህይወትና ይሰርሕ ይፍውስ ይልውጥ ዝገርመኩም ቃል ኣምላኽ ንስጋዊ ሕማም ጥራይ ኣይኮነን ዝፍውስ ንዝሓመመ ኣተሓሳስባውን ይፍውስ እዩ እግዚአብሔር ይመስገን ንዝሓመመ ኣተሓሳስባ ይፍውስ እዩ ፈዋሲ እዩ ክብርና ኣምላኽ ይኹን ስለዚህ ሎማዓንቲ መጽሐፍ ቅዱስ ካብ ብሉይ ኪዳን ካብ መጽሐፈ ኢያሱ ኢና ንመሃር ኣብቲ ዝሓለፈ ብዛዕባ ደቀ መዝሙር ሓደ ነገር ተዘራሪብና ነርና ሎሚ ድማ ዋላ ብሉይ ኪዳን መራሒን ተመራሒን ከክልተ ኮይኖም ዝኸዱ ነይሮም ኢያሱ ናይ ሙሴ ደቀ መዝሙር ነይሩ ዘገርም ነገር ኢየሱስ ክርስቶስም ደቀ መዛሙርት ክሰደም ከሎ ከክልተ ገይሩ ይሰዲድዎ ስለዚህ ሙሴን ኢያሱን ኣብ ብሉይ ኪዳን ናይ መሪሕነት ምሳሌ ኮይኖም ንህዝበ እስራኤል ካብ ግብፂ ሒዞም ዝወፁ እዮም ሙሴ መሪሕነት ህዝቢ ኣምላኽ ሒዙ ይጓዓዝ ነይሩ ኢያሱ ወተሃደር ተዋጋኢ ኮይኑ ትእዛዝ እንዳተቐበለ ይወፅእን ይኣቱን ነይሩ ኣሮን ክህነተ ኣገልግሎቱ ይፍጽም ነይሩ እዚ መንፈሳዊ ስርዓት እዩ መን ዝመደቦ እግዚአብሔር ዝመደቦ ስርዓት እዩ ኢያሱ ኣብ መጽሐፍ ቅዱስ ካብ ዘጸአት ጀሚርና ክሪኦ ከለና ፍቃድ ኣምላኽ ክገብር ልቡ ሂቡ ህይወቱ ሂቡ ዝጓዓዝ ዝነበረ ሰብ እዩ ካብ ኣፍ ሙሴ እንዳሰምዐ ዝወፅን ዝኣቱን ዝነበረ ሰብ እዩ ኣብቲ ክብሪ ኣምላኽ ዝርከበሉ ድንኳን መጺኡ ኣብኡ ተጸጊዑ ንኣምላኽ ነገር ዝጸባበ ዝነበረ ሰብ እዩ ኢያሱ ሙሴን ኢያሱን ነዊሖም ተጓዒዞም 40 ዓመት ዝኣክሎም ተጓዒዞም ግን እግዚአብሔር ሓደ ጊዜ በቃ ነገር ክቕይር ሓሲቡ ከሰጋግር ሓሲቡ ሕጂ እግዚአብሔር ነቲ ሓድሽ ወለዶ ሒዙ ዝኣቱ መን እዩ ኢሉ ክሓስብ ከሎ ኢያሱ ዘገርም ኢያሱ እዚ ናይ ምርጫ እዩ ናይ እግዚአብሔር ምርጫ እዩ እግዚአብሔር ይመርጽ እዩ ከም ሰመጠን ክንሓስቦ ከለና ኢያሱ ወተሃደር እዩ ተዋጋኢ እዩ መራሒ ወይ ፖለቲሻን ከም ዝብሎ ማለት እዩ ኣይኮነን ጽቡቕ ገይሩ ዝዛረብ ኣይኮነን ሙሴ እውን ክሪኦ ከለና ጽቡቕ ገይሩ ዝዛረብ ሰብ ኣይነበረ ኣሮን ንታዛራቢነቱ ተጸዊዑ እኮ ክዕደም ከሎ ግን ናይ እግዚአብሔር ምርጫ እዩ ናይ ኣምላኽ ምርጫ እዩ ስለዚህ ምስግጋር ክኸውን ምስ በለ
ንዓኻ ዝትከኣካ ኢያሱ እዩ ኢሉ እግዚአብሔር ተዛሪቡ። እግዚአብሔር ይመርጽ እዩ። እግዚአብሔር ድማ ናይ ሰባት ተወፋይነት ይርኢ እዩ። ኢያሱ ተወፊኡ ዝገብር ነይሩ፣ ተወፊኡ ዝሰርሕ ነይሩ። እግዚአብሔር ግን ኢልዎ ከማኻ ኮይኑ ንህዝቢ እስራኤል ነቲ ዝተፈኽሉ ተስፋ ነቲ ተስፋ ሒዝዎም ክኣቱ ኣምጻዮ። እግዚአብሔር ይመስገን። እግዚአብሔር ድላዩ ዝገብር ኣምላኽ፣ ድላዩ ዝገብር ኣምላኽ፣ ዝደልዮ ዝገብር ኣምላኽ እዩ። ኣብ ቤቱ ኣብ ህዝቡ ኣብ ኣገልገልቱ ድላዩ ክገብር መሰል ኣለዎ። 100% እግዚአብሔር ይመስገን። ስለዚ እግዚአብሔር ናይ ዕላማ ኣምላኽ እዩ። እግዚአብሔር ክገብር ከሎ ኩሉ ነገር ብዕላማ እዩ ዝገብሮ። ንሰብ ኣጋጣሚ ክመስሎ ይኽእል ኩነታት ዝተገጣጠመ፣ ግን እግዚአብሔር ኩሉ ነገር ዝገብሮ ብምንታይ እዩ? ብዕላማ እዩ ዝገብሮ። እግዚአብሔር መጀመርያ ሰማይን ምድርን ክፈጥር ከሎ ብዕላማ እዩ ገይርዎ። ብዘይ ዕላማ እግዚአብሔር ኣይገብርን እዩ። እግዚአብሔር ብዘይ ፕሮግራም ኣይገብርን እዩ። ናይ ባዕሉ ኣጀንዳ ኣለዎ እግዚአብሔር። እቲ ሰማያዊ ኣጀንዳ ኣብ ምድሪ ዝገብረሉ ምኽንያት እንታይ እዩ ኢልና ክንሓስብ ከለና ንደቂ ሰባት ክጠቅም፣ ንደቂ ሰባት ክጠቅም፣ ንደቂ ሰባት ክሕግዝ፣ ንደቂ ሰባት ሰናይ ክኾነሎም ብዕላማ እዩ ዝገብሮ። እግዚአብሔር ይመስገን። ዋላ ኢየሱስ ክርስቶስ ክመጽእ ከሎ ዝተዛረቦ ዘረባ እዩ። ኣብቲ ጥቕልል መጽሓፍ ከም ዝተጻሓፈ ፍቓድካ ክገብር መጻኹ። እግዚአብሔር ናይ ባዕሉ ዝኾነ ፍቓድ ኣለዎ። እቲ ፍቓዱ ድማ ኣብ ቤቱ ኣብ ባሮቱ ኣብ ኣገልገልቱ ህይወቱ ዝፍጽሞ። እግዚአብሔር ይመስገን። ክብርና ኣምላኽ ይሁን። ስለዚ ካብ መጽሓፈ ኢያሱ ከንብቤ ምዕራፍ 1 እግዚአብሔር ንኢያሱ ዝሃቦ ትእዛዝ። ሙሴ ባሪያይ እግዚአብሔር ምስ ሞተ ሙሴ ባሪያይ እግዚአብሔር ምስ ሞተ እግዚአብሔር ንኢያሱ ወዲ ነዌ ኣገልጋሊ ሙሴ ባሪያይ ሙሴ ሞይቱ እሞ ሕጂ ተንስእ ንስኻን ብዘሎ ህዝቢ እስራኤልን ናብታ ኣነ ዝሃብኩኹም ምድሪ ክትኣቱ ንፈለገ ዮርዳኖስ ተሳገርዎ። ከምቲ ሙሴ ዝነገርክዎ እግርኩም ዝረገጸታ ዘበለት ቦታ ንዓኻትኩም ሂበኩም ኣለኹ። ደብኩም ካብ ምድረ በዳን ካብ ሊባኖስ ክሳብ እቲ ዓብ ፈለግ ኤፍራጥስ ብዘላ ምድሪ ጌታውያን ክሳብ እቲ ኣብ ምዕራብ ፀሓይ ዘሎ ማእኸላይ ባሕርን ክኸውን እዩ። ኢያሱ ሙሉእ ዕድሜኻ ዝቃወመካ ሰብ ኣይክህሉን እዩ። ምስ ሙሴ ከም ዝነበርኩ ምሳኻ ድማ ክኸውን እየ። ኣይክሓድገካን እየ፣ ኣይክጠንጥነካን እየ። እታ ናብ ቦታቶም ክህቦም ዝመሓልኩሎ ምድሪ ንስኻ ነዚ ህዝቢ እዚ ከተረስትዮ ኢኻ እሞ ጽናዕ ትባዕ። ከምቲ ሙሴ ጊላይ ዝኣዘዘካ ንኹሉ ሕጊ ተጠንቂቕካ ሓልዎ። ጽናዕ ኣዚኻ እውን ትባዕ። ናብ እትኸዶ ኩሉ ምእንቲ ቐንዓካስ ካብቲ ሕጊ ንየማን ወይ ንጸጋም ኣይተልግስ። ነቲ ኣብኡ ዝተጻሓፈ ምእንቲ ተጠንቂቕካ ክትገብሮስ መዓልትን ለይትን ኣስተንትኖ እምበር ነዚ መጽሓፍ ሕጊ እዚ ካብ ኣፍካ ኣይትፍለዮ። ሽዑ መገድኻ ቀንዓካ ክሰልጠካን እዩ። ጽናዕ ትባዕ ኢለ ዶ ኣያዘዝኩኻን? ኣነ እግዚኣብሔር ኣምላክካ ኣብ ትኸዶ ኩሉ ምሳኻ እሞ ኣይትፍራሕ ኣይትሸበር በሎ። እግዚአብሔር ይመስገን። እግዚአብሔር ለኢያሱ ምትበባዕ ጀሚሩ
أبتا معرف 34 موت موسى تبلالا زداق 34 موسى مس حالفه مالتي موسى مس حالفه ياسون እግዚአብሔርን ፊት ለፊት ተራኺቦም ማለት ፊት ለፊት መስተራኸቡ እግዚአብሔር ለኢያሱ ዝበሎ በጣም ዘገርም ነገር ለሙሴ አብዛ 34 እንታይ ኢልዎ ኢያሱ ቁጥር 9 ኢያሱ ወድነው ይደማ ሙሴ ኢዱ ስለዘንበረሉ መንፈስ ጥበብ መልኦ ደቅ እስራኤል ድማ ከምቲን ሙሴ ተአዘዝዎ ገይሮም ተአዘዝዎ ነቲ እግዚአብሔር በሙሴ ገይሩ ዛቦም ተዛዛትካ ሓለውዎ ናይ ጥበብ መንፈስ ተመልዩ እግዚአብሔር ይመስገን ካብኡ ሙሴ ምስ ሓለፈ እግዚአብሔር መጽ እግዚአብሔር ምስ መጸ ዝበሎ ነገር ለኢያሱ ምትባዕ ይቦ አይትፍራ ጽና አነ ምሳኻይ ጽና ደጋጊሙ ጽና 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 ክንደይ ቦታ ይለወሉ ይመስለኩም ቁጥር 6 ጽና ይልዎ እንደገና ቁጥር 7 ትባዕ ይልዎ እንደገና በአ ጽና ይልዎ አብ ቁጥር 6 ውን ትባዕ ይልዎ አብ ቁጥር 8 ውን አብ ቁጥር 9 ውን ጽና ትባዕ ደጋጊሙ እንታይሎ ጽና ተባዕኹን እንደገና ጽኑዕኹን እግዚአብሔር ናይ ጥበብ መንፈስ አብ ቀሚጡ ሓደ እንደገና ድማ በድምጹ ትባዕ ብሎሎ ክልተ ሰለስተ ድማ ካብቲ ቃል አምላክ ካብቲ ሕጊ ንየማን ንጸጋምን አይትበል እዚ ነገራት እዚ ተሐሊኻዮ እዚ ነገራት እዚ ተሒስካዮ ዕድመ ዘመንካ ሁሉስ ዝቃወመካ የለን እቲ ናይ ብርትዕ ምስጢር እዚ እዩ እንታይ እቲ ቃል አምላክ እግዚአብሔር ይመስገን በጣም ዘገረመኩም ነገር እግዚአብሔር ለኢያሱ ሐሳቢው መንፈስ ወፍሲሱሉ እቲ ቃል ግን ጸንዕኻ ሓዙ ነቲ ቃል ግን ደጋጊምካ መርምሮ ንዑ ሒስካ ኺድ ንዚ ቃል ተሒስካዮ ክሰልጠካ እዩ ትቐንዓልካ እዩ እግዚአብሔር ይመስገን እግዚአብሔር ንቃሉ የኽብሮ እዩ በጣም ዘገርም ነገር እግዚአብሔር ብዛዕባ ናይ ጥበብ መንፈስ አይተዛረበ ብዛዕባ ቃል እቲ ህያው ዝኾነ ቃል ተዛሪቡ ነቲ ቃል ሓዙ ነቲ ቃል አጽንዕኻ ሓዙ ኢልዎ እግዚአብሔር ይመስገን ክብርና አምላክ ይኹን ስለዚህ ናይ ጽንዓት ምስጢር ናይ ትብዓት ምስጢር እንታይ እዩ ኢልና ክንሓስብ ከለና ነቲ ቃል ምስትንታን እዩ አስተንትኖ ድማ ኢልዎ አስተንትኖ ኢኻ ከተስተንትኖ ለካ ነቲ ቃል ኣብ ውሽጥኻ ኣትዩ ጽንዓት ክፈጥረልካ እዩ ኣብ ውሽጥኻ ኣትዩ ትብዓት ክፈጥረልካ እዩ ንምንታይ እቲ ተኸዶ ዘበሎ መገዲ ነዊሑ ብጣዕሚ ዘገርም ነገር ኣብ መጽሓፍ ቅዱስ ክርእ ከለና ኢያሱ ምስ 31 ነገስታት ተዋጊኦም ኣትዩ እቲ ዝኸበደ ነገር ድማ ዝነበረ ቅድሚኦም እዩ በዓል ጌልጌላ ነይሩ በዓል ኢያሪኮ ነይሩ እንደገና ኪዳን ክሕድሱ እዮም ኣብ ቅድሚኦም ብዙሕ ነገራት ነይሩ ዝግበር ስራሕ ዘገርም ነገር እዩ ዝግረዙ ሰባት ነይሮም ዝኽንሸቡ ሰባት ነይሮም ዝኽንሸብ ሰብ ውይ ክብል ይኽእል እዩ ቀሊል ኣይኮነን ስለዚ ጽናዕ ኢልዎ ንምንታይ ጽናዕ ክትጸንዕ ኣለካ ተዘይጸኒዕኻ ወለቕ ዘለቕ ተይልካ
ካብቲ ቃል ዝኸውን ነገር የለን ባሕፂሩ እሱ ስለዚ እግዚአብሔር ብዕላማ ይጸውዑና ክብለኩም ደልየ በክርስቶስ ኢየሱስ ብዕላማ ተጸውዕና ኢና ብዘይ ዕላማ ኣይተጸዋዕና እግዚአብሔር አምላክ መንፈስ ቅዱስ ወሊዱና እዩ ውልነት አምላክ ተቀቢልና ኢና ሕያው ዝኾነ ቃሉ ኣብ ኢድና ሂቡና ኣሎ እግዚአብሔር ኣብ ህይወትና ዝደልዮ ነገር እንታይ እዩ ነቲ ቁኑዕ ነገር እንገብር እቲ ቁኑዕ ዝብሎ አምላክ ኣበኢና ንረኽቦ ኣብ መጽሓፍ ቅዱስ ኣየናይ እቲ አምላክ ቁኑዕ ዝብሎ እቲ ቁኑዕ ዝብሎ አምላክ ኣብ መጽሓፍ ቅዱስ ኢና ንረኽቦ ኣስተብሂልና ክንሕዞ ዝግባአና ነገር እንታይ እዩ እቲ ቁኑዕ ነገር ንረኽቦ ኣብ መጽሓፍ ቅዱስ ኣብ ቃል አምላክ እዩ ንሰብ ቅንዕቲ ትመስል መገድላ ፍጻሜኣ ግን እንታይ ሞት እያ ህይወት የብላን ናይ ዘመነ መሳፍንት እቲ ዓብ ጸገም እንታይ ነይሩ ሰብ ኣብ ልቡ ዝመሰሎ ዝገብር ነይሩ ያሱሞ ዳታሪ ያቢሎም አነም ቤቴን እግዚአብሔር ከነምልኽ ኢና እስኻቱም ግን ሎሚ ተምልኽዎ ምረጹ ይሉ ቻው ይሉም ከይሉ አይ ጽቡቕ ላ ተፈቲሕና ተፈቲሕና እግዚአብሔር ይመስገን ይሎም ከይዶም ንሓደ ሓደ ሰብ ማእሰርቲ ዝኾነ እኮ ቃል አምላክ ማእሰርቲ ቃል አምላክ ዝኣሰሮ እዩ ዝመስሎ ማእሰሪ ኣይኮነን ቃል አምላክ ህይወት ዝህብ ንኡስራት ዝፈትሕ እግዚአብሔር ይመስገን ንኡስራት ዝፈትሕ ንዝተኣሰረ ዝፈትሕ ንዝደኸመ ዘበርትዕ ንዝሓዘነ ዘጸናንዕ ዝወደቐ ዘትስእ እዩ ቃል አምላክ ሕጊ አምላክ ሕያው እዩ ሕያውን መስለጥን እዩ ካብቲ ሕጊ ንየማን ንጸጋምን ኣይትበል ኢሉ ንምንታይ ሙሴ ኢያሱ ንተቃል ተመርሚርዎ ንተቃል ተሰሚዕዎ ንተቃል ተገይርዎ ነቲ ህዝቢ ብተቃል ዝመርሖ ኢያሱ ንዑ ጥራይ ኣይኮነን ሓላፍነት ኣለዎ ነቶም ህዝቢ ክዛረቦም ከሎ ናይ ባዕሉ ሓሳብ ኣይኮነን ወይ ናይ ልቡ ይኮነን ካብቲ ቃል ኣውፅኡ ክዛረቦም ዝግባእ ስለዚ ኣብቲ ቃል ክጸንዕ ኣለዎ መመሓዳደሪ ተሓዳደሩሉ ዝናበሩሉ እቲ ቃል አምላክ ካልእ የለን እቲ በረኸትም ዘለዎ እዩ እሱ ይተዓብ ነገር ስለዚ ዝኾነ ይኹን ኣማኒ ኣብ ገዙ ይኹን ኣብ ስርሑ ይኹን ኣብ ኣገልግሎት ይኹን መጽሐፍ ቅዱስ ምንባብ ንህይወቱ መምርሒ ምግባር ክለማመድ ኣለዎ ቃል አምላክ እንታይ ይብል ኢልና ክንምርምር ክንክእል ኣለና ናይ ዘመነ መሳፍንት እቲ ዓብ ጸገም ዝነበረ እንታይ እዩ ሰብ ናይ ልቡ ቃሕ ዝበሎ ይዝገብር ነይሩ ንምንታይ የለና ቀጽሬ የለን ከልካሊ የለን ነቲ ቃል አምላክ ኣይዝረብን ነይሩ ካህናት ነይሮም ግን እቶም ካህናት ናይ ግለሰባት አገልገልቲኦም ኮይኑ ንአምላክ ዝተጸውዕዎ ንአምላክ ንህዝቢ አምላክ ከገልግሉ ዝተዋሃቦም ኪዳን ገዲፎም ኣብ ግለሰባትዮም ኣትዮም ነይሮም ስለዚ እቲ ህዝቢ ፋሕፋሕ ኢሉ ቃል የብሉ ዝመጸ ጸላኢ ይትኽትኽ 300 ዓመት ዘመነ መሳፍንት 300 ዓመት እዩ ከምዚ ክሪኦ ከለና ቀሊል ይመስለና ያሓዝኑ መሳፍንተታት ይስስኡ አምላክ በዲልና ኢና ይብሉ ሓደ መስፍን ይትስእ ሓራ ይውጾም 40-50 ዓመት ይጸንሑ
ተመሊሶም ድማ ናብ ኣያቱ እዚ ማለት እንታይ ማለት እዩ ውርፁፅ ዝኾነ መሪሕነትን ምሕደራን ኣይነበሮም ስለዚ መራሒ ዘይብሉ ኩሉ ሻዕ እንታይ ይትኽተኽ መራሕተ ዘይብልካ ትትኽተኽ ኢኻ መራሕተ ሃልዩ ግን ይክበካ ንሰናይ ተዓባብረካ ዕብረትካ ደገን ዘለው የሰንብድ እግዚአብሔር ይመስገን ስለዚህ ቃል አምላክ ክንመርምሮ አለና ክሪኦ አለና ሰረትና ቃል አምላክ أنا أبي وتي زكاوم ونجر حدا أب أدمي زمن ولا بوليتيشان يكونوا مراحتي ولا أنا بيت كريستيان مراحتي يكونوا ديكتاتورات يكونوا قل مراحي محلاو نفسه هذا تسبق نجري هذا تسبق نجري ولا سنة نجر هالو مراحي محلاو نفسه هذا blessing እግዚአብሔር ይመስገን ስለዚህ አቤትና ይሁን አብ ህብረትና ይሁን ዘለና ህብረትን መሪህነትን አጠናክርና ክንከይድ አለና እግዚአብሔር ይመስገን ስለዚህ መራሒ ዘይብላ ንህቢ ትርጉም ይብላ ሓደ ሰባት ባይብሊካል مريحنت بايبليكال مريحنت زي ما قبال كدالي يخلون تايبلو منفس أملاك مرحاني يبلوها لحم بفريو نريو هاي بأسا إياسو كاموس هي يتماهي اتمنفس أملاك قبل علي موداقو أمرق تايوني مودات كاموس هي يتماهي مريحنت يقدعي هذا سبات تقول حيخ كاموس هي يقدعو مزموس هي يحلفو ስለዚህ ኢፌክቲቭ ዝኾነ ሊደርሺፕ ተሪቱ ማለት እግዚአብሔር ይመስገን ክብርና አምላክ ይሁን ኣብ ምድረ በዳ ተማሂሩ ማለት እዩ ኣብ ውግእ ተማሂሩ ኣብ ጸገማ ፈታተሓ ተማሂሩ መቸም ህዝብ እስራኤል ክትፈልጥዎ ይኹን ኣይነግረኩምን እቲ ኩሉ ፕሮሰስ ሓሊፉ እዩ ፕሮሰስ እዩ መሪሕነት ማለት ፕሮሰስ እግዚአብሔር نحاده علامه نحاده ጉዳይ ንሰባት ውዑ ፕሮሰስ ድማ ናብ ብቕዓት ይዓብዩ እግዚአብሔር ይመስገን ክብርና አምላክ ይሁን ኢየሱስ ክርስቶስ ተማልሎ ምን ዘላለም ሕያው እዩ ስለዚህ እግዚአብሔር ዓላማ አለው ኣብ ህይወትኩም ዓላማ አለው ኣብ ህይወትና ዓላማ አለው ኣብ ቤትና ዓላማ አለው ኣብ ስራህና ዓላማ አለው ኣብ ማህበርና ዓላማ አለው እግዚአብሔር ይመስገን ስለዚህ እትዘለና አጥቢቅና ክንሕዞለና እተኸንዓርዮ ዝግባአና ድማ ክንዓርዮ ኢና ንዑ ዓሪና ድማ ንቅድሚት ክንከይድ ኢና እግዚአብሔር ይመስገን ክብርና አምላክ ይሁን እግዚአብሔር ዓላማው አይቀይርም ያሱ ጥና በርተ تبع يتباهي لما انت يتبع تباهي هب قدميو كتبع ويكتبع زي قبرو نغرات هالو مالك سمعوا يهلو حزب اسرائيل نياسو انت يلو موداتا
እግዚአብሔር ምስ ሙሴ ከም ዝነበረ ምሳኻ ተቆይኑስ ክንግዛአልካ ኢና ኢሉ ምስ ሙሴ ከም ዝነበረ እግዚአብሔር ምሳኻ ተቆይኑስ ስቂልና ክንከይዲና አምላክ ናብቲ ዝመደበ ቦታ አብጻሐናዩ ማለቱም እግዚአብሔር ይመስገን እግዚአብሔር ንነፍስ ወከፍና ዝመደበልና ነገር አለ እግዚአብሔር ከማህበር ዝመደበልና ነገር አለ ከማሃገር ዝመደበልና ነገር አለ ስለዚህ እግዚአብሔር ሎ መዝዛረበና ዘሎ ክንጸንዕን ክንተበዕን ንቃሉ ክንምርምሮ ክንፈልጦ ኣብ ህይወትና ክንሕድሮ ክንምራሐሉ ናይ ጽንዓት መሰረት እሱ እተቃል እግዚአብሔር ይመስገን እሱ ናይ ጽንዓት መሰረት ዋላ ኢየሱስ ክርስቶስ ከመላለስ ከሎ ምድሪ ካብ መዛሙርትን ካብ ነቢያትን እንዳጠቀሰ እንዳተዛረበ የምህር ነይሩ ይዛረብ ነይሩ በቁልዕነቱ ናብ ቤተ መቅደስ ከይዱ ቃል አምላክ ይዘራረብ ነይሩ እግዚአብሔር ይመስገን ቃል አምላክ ብዛዕባ አምላክ ይዝዛረብ ብዛዕባ ህይወት ይዝዛረብ ብዛዕባ ፍቅሪ ይዝዛረብ ብዛዕባ ሰላም ይዝዛረብ እዚ ቃል አምላክ ክንምርምሮ ኣብ ቤትና ኣብ ህይወትና አጽንዕና ክንሕዞ ፍቃድ አምላክ እግዚአብሔር ይመስገን ስለዚህ ቃሉ ኣብ ህይወትና ሕያው ኮይኑ ክነብር ደጊምና ደጋጊምና ክንምርምሮ ይግባእ እግዚአብሔር ይመስገን እታ ነቦታትኩም ከበባ ዝመሓል ኩሎም ምድሪ ንስኻ ንዝህዝቢ እዚ ከተረስተየኻሙ ጽናዕ ትባዕ ከምቲ ሙሴ ጊላይ ዛዘዘካ ንኩሉ ሕጊ ተጠንቂካ ሓልዎ ጽናዕ አዚኻውን ትባዕ ናብ እትኸዶ ኩሉ ምእንቲ ቀንዓካስ ካብቲ ሕጊ ንየማን ወይ ንጸጋም ኣይተልግስ ነቲ ኣብኡ ዝተጻሕፈ ምእንቲ ተጠንቂካ ክትገብሮስ መዓልትን ለይትን ኣስተንትኖ እምበር ነዚ መጽሓፍ ሕጊ እዚ ካብ ኣፍካ ኣይትፍለዮ ሽዑ መገደኻ ክቐንዓካ ክሰልጠካን ጽናዕ ትባዕ ኢለዶ ኣዘዝኩኻን አነ እግዚአብሔር አምላካ ኣብ እትኸዶ ሁሉ ምሳኻ እሞ ኣይትፍራሕ ኣይትሸበር በሉ ኣብ እትኸዶ ሁሉ ዘበለስ አነ መስመኔ ምሳኻ ንተቃል ተመርሚርካዩ ንተቃል ተሒስካዩ ኣብ እትኸዶ ዘበሉ አነ አምላካ እግዚአብሔር ኣብ እትኸዶ ዘበለ ሁሉ ምሳኻ ኣይትፍራሕ ኣይትሸበር ኣይትሰንብድ ኣይትፍራሕዩ ኣይትሸበር አነ ምሳኻ ብጣዕሚ የደንቅዩ እግዚአብሔር አነ ምሳኻ ኢሉ ክዛረብ ከሎስ ሰማይን ምድርን ዝፈጠረ አምላክ ናይ ፍጥረት ኩሉ ተቆጻጻሪ የደንቅዩ ብጣዕሚ አነ ምሳኻ አነ ብጎንኻ ክብሎ ከሎ እስኪ ሕሰቡ እግዚአብሔር እትናይ መወዳእታ ክዛረብ ከሎ ዝዛረቡ አነ ምሳኻ ከምዚ ኢሎም ዋላኒ ኤርምያስ ከምኡ ተዛሪቡ አነ ምሳኻ ከምኡ ተዛሪቡ አነ ምሳኻ ክዋግኡኻዮም ግን ኣይስዕሩኻን ኣይትሰዓርን ኢኻ አነ ምሳኻ ኢልዎ ከድሕነካስ አነ ምሳኻ ከውፅዓካስ አነ ምሳኻ አምላክ ምሳና ተኾይኑ መን ቃወመና አምላክ ምሳና ተኾይኑ መን ይስዕረና ነገስታት ኣይስዕሩን እዮም እዚ እቲ ምስጢር እግዚአብሔር ምስ ኤርምያስ ስለዝነበረ ኤርምያስ ኣይሞተን ኣብ ጉድጓድ ተደርቤ ኣይሞተን ምስ መን ነይሩ እግዚአብሔር ምስ ኤርምያስ ነይሩ ምስ ኤርምያስ ስለዝነበረ
هيوتو كتنكفوا أيكالون እግዚአብሔር ምስ ኤርምያስ ነይሩ የጥሚዎ ነይሩ ግን ገለ ይኮነን ንምንታይ እግዚአብሔር ምስኡ ነይሩ እግዚአብሔር ምሳና ጥራይ ይኹን እግዚአብሔር ጥራይ ምሳና ይኹን እግዚአብሔር ምሳና ተቆይኑ እቲ ዝመጽ ዘበለ ሁሉ ጸቂቱ ኸትረፈና ኣይክእልን ሓይል ሞት ሓይል የብሉን ኣብ ቅድመ ኣምላኽ ቤራ ኣብ ቅድመ ኣምላኽ ሓይል የብሉን ጸላኢ ኣብ ቅድመ ኣምላኽ ቦታ የብሉን ኣነ ምሳኻይ ኣነ ምሳኻይ ዋ ክንደይ ሕጉስ ምሳኻይ ኣይትፍራሕ ኣይትሸበር ኣይትሰንብድ እግዚአብሔር ይመስገን እቲ ዝለዓለን ዝኸበረን ተስፋ ኣብ መወዳእታ ሂብዎ ቃል ሓሉ ኢልዎ ጽናዕ ትባዕ ኢልዎ ኣብ መወዳእታ ኣነ ምሳኻይ እስኻ የማን ጽጋም ጥራይ ኣይትበል ኣይትሸበር ኣብቲ ቃል ጽናዕ መርምሮ ኣነ ምሳኻይ ኣነ ምን ምሳኻይ ዘገርም ምሳኻይ ክብሎ ከለኮ ኣብ ቅድሚኡ ዓበይቲ ውግኣት ነይርኮ 31 ነገስታት ዘለዉ ግን እግዚአብሔር ስለ ዘለዉ እግዚአብሔር ምስኡ ስለ ዝነበረ ተሓሊ ነይሩ እግዚአብሔር ይመስገን ሓለዋ ኣምላኽ ብዙሪኡ ነይሩ ክብርና ኣምላኽ እግዚአብሔር እኮ ምሳና ኸውን ከሎ ብምልኣት ከባቢ ሁሉ እኮ በኽብሩ ይዝምላ እቲ ዙርያ በኽብሩ እኮ ይዝምላ እቲ ናይ ኤልሳ ጊላይ ዝነበረ ሶርያውያን መጺኦም ከቢቦምና ጎይታይ ጠፊኢና ኢልዎ ንጉሆት ብቓል ተዛሪቦ ምሳታቶም ካብ ዘሎስ ምሳና ዘሎ ይበልጽ ኢልዎ ግን ናይ ኤልሳ ጊላይ ተሸቢሩ ኣይተረጋገን ሰረገላታት ሪኡ ወተሃደራት ሪኡ ኣይተረጋግ ተኸቢብና ኢና ጠፋእና ኢሉ ጠፊእና ኢና በቃ ኦ ኣምላኽ ዓይኑ ክፈተሉ ኢሉ ዓይኑ ክፈት ከሎ ሪእዎ ናይ ሓዊ ሰረገላታት ድማ ዝበለጸ ናይ ኣምላኽ ሰረገላታት መሊእዎ ነይሩ እግዚአብሔር ይመስገን እግዚአብሔር ዓይንትና ይኽፈት ዓይንትና ይኽፈት يعنتنا خفت كله يعنت لبنا خفت كله اتنا أملاك حيل نريو يعنتنا خفت كله ات حلوة أملاك نريو እግዚአብሔር ይመስገን كبرنا قوي تايخون يعنتنا እግዚአብሔር يخفتو يعنت لبنا خفت كله እግዚአብሔር مسانا خمزلو برقص كنستوعل نخئلينا برقص አይትሸበር አይትሸበር ኣነ ምሳኻይ እግዚአብሔር ምስኡ ዝኾነ ሰብ